كفالومي عدنا لومي كفالومي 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 نتفورمي كفالومي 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 نسي خمس كفالومي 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 سلام زغبركم تخطاتلتي سينما السمراء على توزينا سبورت حيزلكم قريبا لخو نمكتتالكم بخبري عدم بمهنات سنة 4 جنبوت معلت ناس النت عمتاوي بفدريشن مشكلتها زو ما أكلت وديبو زكير وردر وانش ناس النت سنبت 10 شوعات جنبوت بكال أي مدرقو تزازيموم أبزنمو داتا مدرخ تقادمتي 220 شعات زغزرم عبيت تقادمتي أب إندا مريم 205 كيلومتر زرحقتا ورد مكايدوم أبزا أبال كلب أسبيكو ناتان مدهاني بولت صوتا زرع ألا مدرخ أقدمه كاب عباي جوجلك أوريس أزخرت جوجل بعباي جوجلك كيتو واحد أتيا أبنمو داتا حنز أزبسيحام أمو داتا أبال كلب دندن ميكيل دانييل نموادرتو بسفح فليو نور الدرو بغلت ساعات 4 كلتن دقيقن 21 كاليتن بمزام عود كال أي مدرخ وانشا ناسنت كوينوم أبال كلب أسبيكو إيفن رودان أبال كلب إيريتل إلود كفلومن دما بتماثال جزية كال أين سالساين ترتحيزوم أخليلو أتشم دندن ناتنايل يوناس سنبل ناتان مدهاني أسبيكم أحمد عبد الوهاب جزابان دا عود كبروم أسبيكم عود قدامي مدرخ نعود برخت سنبل روبيل هابت مريم زبادو دما كساب 10 ترتا نزنبرك وتحزيئوم بمسارتنا كلتا مدرخ وتسيت عود كال أي مدرخ أبال كلب دندن ميكيل دانييل بحموش ساعات 10 دقيقة شوعات كاليتن عود وانش أنات إنت كوينو تعويتوم إلود كفلوم كاب إيريتيلن إيفن رودا كاب أسبيكون دما مسعود بتماثل الساعات بمعال تبليت صوم كال أين سالساين ترتا بمحاز أبوريم دايبوم بقانتا أسبيكو بعسر تحموش ساعات 36 دقيقة 40 كاليتن قدامي تخوينة تعويتا دندن بعسر 4 خاليت ديحرا كالإيتي سنبل دما بحمسان سلسن كاليت ديحرا سالساي ترتحيزام 35 زغوص رندك أنستيو عبيتي أبتما صالي موادر بوتا 7.4 كيلومتر زرحقتو وردرنا كايدن أبز 4 تقادمتي أتكيان بمخاد حنص أزرقت على مدرخ أبال قانت عراق أرسيما عند سيون وردراب خلت ساعات 10 دقيقة 40 شوعات كاليتن بمزام قدامي تخوينة تعويتا أبال كلب دوبو بتلهم كفلة أبال كلب سرائر سوا أرسيما هابت ميكيالن أبال كلب دندن عوتك قدامي مدرخ إلدانا دخل مريمن مس أرسيما بتماثل جزيك ساب 4 ترتحيزن بتيل استيفانوس قال نفحي برخت فساي عراق رومنا قعشن آديام داويتن كاب دندن هيرميلا سايمون كاب دبوب دلينا قرماين كاب سرائر سوادما كاب حموشاي كساب 10 ترتحيزن أب حفشاو جزي أبال كلب دندن إلنا دخل مريم ب4 ساعات 10 دقيقة 16 كاليتن عوتي وانش أنات ند بمخان أخلي العود دفئام أرسيما عند سيون كاب عرا كاليتي بتلهم كفلة كاب دوب دما سالساي ترتحيزام بقانتا دندن ب10 ساعات 34 دقيقة 24 كاليتن قدامي تخوينة تعويتام عراقن دوبون دما كال أين سالساي ترتحيزن 250 تقادم تسترنفة نا جونيور دك تبعتي وردر مسنا دك أنستيو تماثالي 7.4 كيلومتر زرحقة وردر يشفينهم 250 تقادم تسترنفة نا جونيور دك تبعتي وردر مسنا دك أنستيو بتماثالي 7.4 كيلومتر يشفينهم أمور داتا نزاكاليت مدرخ أبال كلب دندن يوناتان تيدروس قدامي كوينو تعويتو اللام محارة أخليلو إيريتل كال أي ناتنائل محارة تثبيت سالساي دايمون سلمون أسبيكو راب أي نائب موسي بولك حمشاي سينفسها أسر شارشاي يوبيل إفريم دندن شاوعي سيراك برخت بولك شامناي ناود ولد ميكيل سنبل تاشعي ناهم عقبا ميكيل بولك دما 10 ترتحيزوم أب حفشاو جزي ناتنائل مرهاوي كاب تثبيت بسلسة ساعات 26 دقيقة كلتا كاليتن عود وانش أناس النت نا جونيور دك تبعتي وخينوم عود قدامي مدرخ أبال كلب أسبيكو دايمون سلمون كال أي أبال كانتا غزاباندا هينوك يمان أبراهام سالساي زرتا بمحاز أبوريم دايبوم بقانتا اتا بناي تقادم تباجت تنقسقس كلب تسبيت نتن بعبيت تكالات زمولا عبيت خلابات حقرنا بليساك قدامي تخوينا تعويتام جرودي إيطاليا سنبت 10 شوعات جنبوت بزاش عي مدرخو كتسيلو وعيلوم أفزا مدرخ دما تقادمتي 284 كيلومتر زرحقتا أبترار عقب تزازم مدرخهم شفينوم
ኣብ ኣጋም ዛም ጾታ ኣብሮታ ኦስትሪያዊ ኣባል ዴኬታሎን ፌሊክስ ጋል ዝወፀ ኣባል ቲም ቪዝማ ዮናስ ቪንጌጋርድ በቲ ኦስትሪያዊ ንዝቐረበሉ ናይ ሓገዝ ሕቶ ነጺጉ ፌሊክስ ጋል ክሳብ ዝደኽመሉ ተጸቢዩ ብዝፈነው መጥቃዕቲ ንውርድሩ ብ4 ሰዓትን 20 ደቂቕን 21 ካልእትን ብምዛም ቀዳማይ ኮይኑ ሕንጻት ብምርጋዝ ካልኣይ ናይ መድረኽ ዓወቱ ኣብ ዝነፈለማ ግዜ ዝወዳደረሉ ዘሎ ጂሮ ዲ ኢታልያ መዝጊቡ ፌሊክስ ጋል ብ12 ካልእ ድሕሩ ካልኣይ ተርታ ክሕዝን ከሎ ኣባል ቲም ቪዝማ ኢጣልያዊ ዴቪድ ፒጋንዞሊ ብ34 ካልእ ድሕሩ ሳልሳይ ተርታ ሒዙ መራሒ ናይ ዝውድድር ኣባል ባሕሬን ኣልፎንሶ ኡላልዮ ብ41 ካልእ ድሕሩ ሓምሻይ ተርታ ብምሓዝ መሪሕነቱ ዓቂቡ በዚ መሰረት ኣልፎንሶ ኡላልዮ ብ38 ሰዓትን 49 ደቂቕን 44 ካልእትን መሪሕነቱ ዓቂቡ ዮናስ ቪንጌጋርድ ብ2 ደቂቕን 24 ካልእትን ድሕሩ ካልኣይ ኣባል ዴኬታሎን ኦስትሪያዊ ፌሊክስ ጋል ብ2 ደቂቕን 59 ካልእትን ድሕሩ ሳልሳይ ተርታ ሒዙሎ ብነጥቢ ፈረንሳዊ ፖል ማግኔር ብ30 ነጥቢ መሪሕነቱ ዓቂቡ ኤኳዶራዊ ጆናታን ናርቫኤዝ ብ86 ነጥቢ ይስዕቦ ኢጣልያዊ ጆናታን ሚላን ብ76 ነጥቢ ሳልሳይ ተርታ ሒዙሎ ዴንማርካዊ ዮናስ ቪንጌጋርድ ብ11 ነጥቢ መሪሕነት ኣንበሳ ዓቕባ ኣስፊሑ እስጳኛዊ ፓብሎ ሰቪያ ብ60 ነጥቢ ይኽተሎ ብግዜ ንጅሮብ መሪሕነቱ ዝቕልሶ ዘሎ ኣልፎንሶ ኡላልዮ መሪሕነት ብሉጽ መንእሰይ ዓቂቡ ወፂኡ ጅሮ ዲ ኢታልያ ሶኒ 18 ግንቦት ይዕሪፉ 3 ቀዳድምቲ 42 ኪሎ ሜትር ብዝርሕቐታ ናይ ውልቅናይ ግዜ ውድድር ከካይድ እዮም ሻምፒዮን ኤርትራ ኣባል ጀርመናዊት ክለብ ካንዮን ሞናሊዛ ኣርኣያ ክትወዳደረሉ ዝቐንየት ኣብ ቼክ ሪፐብሊክ ኣብ ምክያድ ጸንሐ ቱር ደ ፈሚኒን ሰንበት 17 ግንቦት ብራብዓይ መድረኹ ተዛዚሙ ኣብ ዛረብዒት መድረኽ ድማ ተቐዳደምቲ 88 ኪሎ ሜትር ዝርሕቐታ ውድድርን ሸፊነን ነዛ መድረኽ ኣባል ጋንታ ሕቡራት መንግስታት ኣሜሪካ ኬት ኮርትኒ ቀዳመይት ኮይና ተዓዊታትላ ኣብዛ መድረኽ ሞናሊዛ ኣርኣያ ካብ ዕውት መድረኽ ብ3 ደቂቕን 11 ካልእትን ድሕራ መበል 93 ተርታ ሒዛ ኣብ ሓፈሻዊ ግዜ ስዊዘርላንዳዊት ኣባል ጋንታ ኔክሲቴስ ጂያኒ ካሎሪ ብ9 ሰዓትን 22 ደቂቕን 40 ካልእትን ብምዛም ዕውቲ ናይ ዝውድድር ኮይና ሞናሊዛ ካብ ዕውቲ ብ15 ደቂቕን 49 ካልእትን ድሕራ መበል 62 ተርታ ሒዛ ውድድራ ፈጺማ ሞናሊዛ ኣርኣያ ኣብ ቀዳሚት መድረኽ ናይ ዝውድድር ኣብ ዝተኻየደት ናይ ጋንታ ናይ ግዜ ውድድር ጋንታ ኣካንዮን ሳልሳይ ተርታ ሒዛ ክትወድእ ልዑል ግደ ካብ ዝገበራ ተጻወቲ ናይታ ጋንታ እያ ኣብ ጀርመናዊት ከተማ ኮሎን ኣብ ዝተኻየደ መበል 108 ናይ ክላሲክ ናይ ሓደ መዓልቲ ውድድር ሩንድ ኮሎን ብዓወት ኒውዚላንዳዊ ላውረንስ ፒቸ ተዛዚሙ ኣብዛ መድረኽ ተቐዳደምቲ 191 ኪሎ ሜትር ዝርሕቐት ውድድር ሸፊኖም ኣብ መወዳእታ ድማ ኣባል ሬድቡል ቦራ ኒውዚላንዳዊ ላውረንስ ፒቸ ንውድድሩ ብ4 ሰዓትን 12 ደቂቕን 36 ካልእትን ብምዛም ቀዳማይ ኮይኑ ሕንጻጽ ብምርጋጽ 125 ናይ UCI ነጥቢ ወሲዱ ኣባላት ፒናሪሎ ብሪጣንያዊ ፍሬድ ራይት ምስ ዕውት ብተመሳሳሊ ሰዓት ካልኣይ ቤልጅማዊ ኣይመ ዴገንት ድማ ብ2 ካልእ ድሕሩ ሳልሳይ ተርታ ሒዙ ኣብዚ ውድድር ንፈለማ ግዜ ኣብ ዓቢ ናይ ክላሲክ ውድድር ዝተጸምደ ኣባል ባይቄር ናሆም ኤፍሬም ካብ ዕውት ናይ ዝውድድር ላውረንስ ፒቸ ብ8 ደቂቕን 52 ካልእትን ድሕሩ መበል 112 ተርታ ሒዙ ሕንጻጽ ረጊጹ ዕውት ናይዛ ውድድር ኣባል ቦራ ላውረንስ ፒቸ ክልተ ናይ ፕሮፌሽናል ዓወታት ዘለዎ ተቐዳማዩ እዚ ኒውዚላንዳዊ ተቐዳማይ ቀዳመይቲ ናይ ፕሮፌሽናል ዓወቱ ቅድሚ 840 መዓልትታት እዩ ኣመዝጊብዋ ሬድቡል ቦራ በዚ ዓወት ተሓጊዛ መበል 326 ዓወታ ኣመዝጊባ ላውረንስ ፒቸ ኣብ ቀዳማይ ስታፍዩ ኣብ ዝውድድር ቀዳማይ ተርታ ክሕዝ በቂዑ ሰንበት 17 ግንቦት ኣብ ዝተኻየደ ናይ ሓደ መዓልቲ ውድድር ቦክለስ ኤርትራዊ ኣባል ሞቪስታር ናትናኤል ተስፋጽዮን 10 ተርታ ብምሓዝ ደሚቑ ኣብዛ ተቐዳደምቲ 177.8 ኪሎ ሜትር ዝሽፍንላ ውድድር ኣባል ሞቪስታር ጆን ባረነስያ ንውድድሩ ብ4 ሰዓትን 9 ደቂቕን 19 ካልእትን ብምዛም ቀዳማይ ኮይኑ ተዓዊቱ ምስ ባረነስያ ብተመሳሳሊ ግዜ ኣባል ዩኒቤት ሮዝ ሮኬትስ ፈረንሳዊ ክሌመንት ቬንቹሪንን ኣባል CIC ፕሮ ሳይክሊንግ ኣካዳሚ ማክሲመ ቬዘንን ድማ ካልኣይን ሳልሳይን ተርታ ሒዞም ኣብዛ ውድድር ናትናኤል ተስፋጽዮን ካብ ዕውት ወዲ ጋንቱ ባረነስያ ብ22 ካልእታት ድሕሩ 10 ተርታ ብምሓዝ 20 ናይ UCI ነጥቢ ረኺቡ ዕውት ናይዛ ውድድር ጆን ባረነስያ ትማል ቀዳም ንመበል 40 ግዜኡ ኣብ ዝተኻየደ ናይ ሓደ መዓልቲ ውድድር ቱር ደ ፊኒስትረ ተዓዊቱ ምንባሩ ኣይርስዕን
ቀጻሊ ጸወታናት ናይል ተስፋጽዮን ካብ ፈረንሳ ከይወጸ 19 ግንቦት ኣብቲ ንኻላይ ግዚኡ ዝካየድ ክላሲክ ዳንከርክ 20 ግንቦት ድማ ኣብቲ ንመበል 70 ግዚኡ ዝካየድ ኳትረ ጁሩስ ዴ ዳንከርክ ክሳተፍ እዩ ባርነስያ በዚ ዓወት ተሓጊዙ ራብዓይ ናይ ፕሮፌሽናል ዓወቱ ኣመዝጊቦም ኢጣልያዊት ክለብ ናፖሊ ካብ ማንቸስተር ዩናይትድ ተለቂሓቶ ንጸንሐት ራስመስ ሆይላንድ ብቀዋምነት ናይ ምዕዳጉ ኣማራጺ ተጠቂማ በኣስታት 44 ሚልዮን ፓውንድ ዋንነታ ከም ዝገበረቶ ፋብሪዚዮ ሮማኖ ሓቢሩ ናፖሊ ንዕድጊ ሆይላንድ ተፈጻሚ ክትገብሮ ካብ ዝዘረኻ ምኽንያታት ኣቐዲማ ምስ ማንቸስተር ዩናይትድ ኣትያቶ ኣብ ዝነበረት ውዕል እቲ ናይ ከተማ ኔፕለስ ጋንታ ኣብ ዝነበሩ ውድድር ዓመት ኣብ ሻምፒዮንስ ሊግ ኤውሮጳ ዝሳትፋ ኮታ ሒዛ ምስ እትውድእ ንሆይላንድ ብቀዋምነት ናይ ምዕዳጉ ኣማራጺ ስለ ዝነበራዩ ናፖሊ ንፒሳ 3 ባውድሮቲዓ ዝቕጽል ዓመት ህላውነታ ኣብ ሻምፒዮንስ ሊግ ድሕሪ ምርጋጽ ድማ ንናይ ልቓሕ ውዕል ሆይላንድ ናብ ቀዋምነት ቀይራቶ ማንቸስተር ዩናይትድ በሐፈሻ ካብ ሽያጥ ራስመስ ሆይላንድ 50 ሚልዮን ፓውንድ ኣታዊ ጌራላ እቲ 6 ሚልዮን ኣውርሕ ነሐሰ ሆይላንድ ናብ ናፖሊ ኣብ ዝጸንበረሉ ዝተዋህባ ናይ ልቓሕ ገንዘብ እዩ ኣብ ዝነበረ ውድድር ዓመት ብማልያ ናፖሊ 42 ግጥማት ዘካየደ ራስመስ ሆይላንድ 14 ሸቶ ከመዝግብ እንከሎ 5 ድማ ናይ ሸቶ ቀረባት ገይሮም ዴይሊ ሜል በመሰረት ካብ እሙናት ምንጭታተይ ረኺቤው ዝበለቱ ሓበሬታ ስጳኛዊ ዓላሚ ማንቸስተር ሲቲ ፔፕ ጓርዲዮላ ድሕሪ ምዛም ናይ ዝዓመት ድሕሪ 10 ዓመታት ምስ ጋንታ ክፈላለ ቅድሚ ሳምንታት ከም ዝወዶ ሓቢራ ዴይሊ ሜል ምንጭ ናይ ሓበሬታ ካብ ሓደ ኣብ ዕለታዊ ንጥፈታት መለማመዲ ማእከል ማንቸስተር ሲቲ ካብ ዝነጥፍ ውልቀ ሰብን ምስ ጓርዲዮላ ቀጥታዊ ርክብ ካብ ዘለዎን ኣካል ከም ዝረኸበቶ ትገልጽ ዴይሊ ሜል ወሲኻ ከም ዝሓበረቶ ጓርዲዮላ ካብ ማንቸስተር ሲቲ ክወጽእ ምዃኑ ዝሕብር ዜና ኣብ ዝቕጽሉ መዓልታ ወግዓውነት ለቢሱ ክወጽእ ምዃኑ ገሊጹ ኣላ እዚ ከምዚ ኢሉ እንከሎ ኣብ ጋዜጣ ዘ ኢንሳይደር ጸሓፊ ዓምዲ ዝኾነ ኒኮሎ ሼራ ናይ ቅድም ዓላሚ ቸልሲ ኢንዞ ማሬስካ ንፔፕ ጓርዲዮላ ተኪኡ መዝነት ምዕላም ማንቸስተር ሲቲ ክርከብ ውልቃዊ ስምምዓት ከም ዝወደ ገሊጹ እቲ ኣብ መንጎ ማሬስካን ማንቸስተር ሲቲን ተኻይዱ ዘሎ ስምምዕ እቲ ኢጣልያዊ ኣሰልጣኒ ክሳብ 2028 ኣብ ኢትሓድ ናይ ስራሕ ግዜ ክወሃቦ ኣድላይ ምዝኸውን ድማ ውዕሉ ብሓደ ዓመት ክናዋሓሉ ዝሓዘ ስምምዓት እዩ ማርከዝ خبركم تخطاتلتي سينما سمره نلوم تحستوي ابزي زازي ملخو بمكتالكم ازي مسجن سلام ወዳ ደረቁ ዝያዳ ሁሉ ፉልያ ተንዲፉ ጀጋን ለከንታቸው ትገብሩ በጸወታው አለና መሳፈን በዘው ወደስ ያታላችሁ ከልኩ አካደ ካለ ህዝብ